ታኸ ሕንግረ እኳ ንዕናይ ድታይ ድኸ ብምንታይ ክኸድ እሺ? ብምንታይ ክኸድ? ብእግርኺ ቦቂሎም ድዮም እዚኦም? እግሪ ይኹን ይድነኪ ታይ እዩ? ስኸ ጥቅመኛ ኢኺ፣ ልጥቕሚ ኺልኪ ክትቐርና እዩ። ኣይተድሊኒ። ኧረ ኣማኒ፣ ዋይ፣ እንድዕልካ እሞ ኣይተድሊኒ በለ ማራ ይብል ኣፍ መሊኡ፣ ዋይ፣ ኧረ ኣማን ማርያምን ተስፋ ይቆርጽ ኢለ እኮ። ኣማኒ? ባትሪ ኣሞ። ሓሽኻስ? ኣይ፣ ውይ፣ ውይ፣ ኣማኒ ማዓረይ፣ ኣይትቐልድ። ዋ፣ ኣይትቐልድ ማርያምን። ዋ። ኣማኒ፣ ስኢልካ በልካ ኩሉ ፀሓይ እኒኦ፣ ደኺምኒ፣ ዋ። ገይረካ ወደይ፣ ስሩ ከምዚ ዓይነት ቀልድኒ። ክደን፣ ክደን። ኣዚ ለኣቲ ከተላ። ኣማኒ? ኣረ ወለላይ ቀሲደ ኣለዋ፣ እንታይ ክገብር እሞ? ማርያምን። ንስኻ ኢኻ ኣማኒ? ዋ፣ ኣቲ ወለላይ እዚ እንድዩ? ወለላይ። ኣረ ኣማኒ? ዋ፣ እንታይ ንገብር? ዋ፣ እንታይ ንገብር ከ? እንታይ ክንገብር እማ? ውረድ ማሕንጫ። ውይ፣ ውይ፣ ጠፊአ። ውረድ እስኪ። ንምለስ ኢና ዋላ እናደፋእናዮ እምበር። ትኸድ ለማን እዩ? ደፊኤማ ወትኸድ እያ እምበር በቃ። እንታይ ደፊኤካ? እናደፋእና ንዕናዮ በቃ ንመለስ። እንታይ ላይ? ዋይ፣ ውይ፣ ውይ። ላበይ ኢና ደፋእና ክንምለስ? ንገዛና? ኧረ ኣማኑኤል እኮ ነግበረ ወላ ልዕያ? ዋ። ተኽገብረት ወለለ? ኣማን፣ ክንደምታይ መገዲ እኒና? ዋ፣ ደፋር። እሞ ተኽገብር ብሌኒ ማሪ? ታት ወልዲ ከውፂኻኒ ካብ ገዛይ? ሓደ ቀሲደ ልታኻ ኖ፣ ኖ፣ ብሱሩ ካብ ኣማን እሺ። እሞ ብሌኒ ተኽገብር እሞ ኣነ ዝያዳ እዋ። ካብ መታ ክትገብር ኣማን፣ ብቻ ግን እንታይ እያ ኮይና? ወይሌ እንታይ እያ ኮይና? እንታይ ኢና ንገብራ? ሓንቲ ኸዲ ባትሪ ወዲኣ? ኣቲ ተለይ ትውድእ ዶ ባትሪ ወዲኣ ኢለካ? ቸራ። ብሌኒሲ። ኣነ ባትሪ ትውደን ኢለ ኣብዚ ኸ ላዕሊ ኣይበልና። እንታይ ኢና ንገብር ሀዚ? ዋ። ኧረ ኣማነዬ። ዋ። ኧረ ኣማኒ ማሪ። ንዕማ ኣብዚ ጸግዕ ነብላ። ኣይ፣ ሕግዘካ ኢላ በኻ ጸግዕ ልኮ ከመይ እንታይ እዩ ኸዚ እንታይ ኮይና? ቸራ ብሌኒሲ። እሺ። በየተወዕኒ ኺደ። እሺ፣ ኣማኒ ማሪ። እሞ እንትን ኢለ እኮ እየ ኣነ። እንታይ እንትን ብሌኒ? ፉል ኢለ ድልከይ። ፉል ኢላ እውን ነይራ፣ በቃ ፉል ኢላ ምልክት ከርያት ነይራ ብሌኒ። ሰብ እዩ ሒዝዋ ነይሩ ማለት እኮ እዩ። የኸድናለይ ግዛዕ ኢሎም ነይሮም። እሞ ንኸድ ነምፅእ ሓደ ኢልኻኒ። እዎ እሞ ወለላይ ኣነ። ኣቲ እንታይ ሃም ንበደልኩ እንታይ ኮንኪ ዳ? ሃም ንበደልኩ ከ ፀሓይ እዚኣ እንታይ ድያ? ዋ። እሞ ተወለላይ ባትሪ ኣቋሪፃ፣ እታ ሞዲ እናደፋእና ንወስዳ። ኖ፣ ኖ፣ ባትሪ እንድሕር ተቋሪፅ ኮይና ሲ ፉል ማል ኣረጋጊፅካ ንዕና ትብለኒ። ፉል ኢላ እያ እሞ ኣነሲ ንዕና ኢልወልኩስ ፉል ስለ ለለት ኢኻ ኣለዮ ኾነ። ሃም ኢሉ መኸዛዊካ ፉል ቴላ ክልተ መዓልቲ እንደ ትጸንሕ። እሞ ኣቲ ብሌን ኢላ ክልተ መዓልቲ ኣይ ሃም ልኸድካዮ እዩ ኣይ ብዙሕ ዜሮምላ ማለት እዩ። እሺ፣ እንታይ ኢና ንገብር ኣብዚ ብሌን ማለት? በስመ ኣብ። ወይ ክትረግም? ባ፣ ኣቲ ወለላይ ትረግም ኢደ ኣይ፣ ይተሎ። ኖ፣ ኖ። ዋ፣ ስምዕኒ ደይ፣ ክትረግም ደይ ትበል፣ ትበል፣ ላዕልካ ይተድሕን ወይ። ካትኩን ኣብ ፀሓይ እዚ ንዕና ከነምፅእ ፉል ኢላ እየ ይልበልኸኒ። እሞ ኣነሲ ብሓደ ንኸድ ኢለ እየ፣ እንታይ እዩ ኮንኪ? በይነይ ተትኾን ደሰ ቃል በይነይ ክኾን ነይሩ ወዲ። ኣይ፣ ክላ፣ ክላ፣ ስኢልካ ሓደ ባርባታ እዩ ዝወደይ። ኣይ፣ ሓደ ጥርጥር ደይ ተሊ፣ እንታይ እየ ኣነ እንታይ ገይረ እኳ? እሳ እንድያ ተደለኽላ ኣለይ ትወቕስያ። ሰማ እንታይ ገይራ ወሪድና? ኣነ ማታ ገይረ ወሪድና። እሞ ፉል ማላ ትርኢ ነይርካ፣ ተረጋግፅ። ርእየ ኣብዚ ሰሪእኒ፣ ኣብዚ ሰኣነ ርእየ እየ። ፉል ሃምለለትስ ርእየ እየ። ስርልና ብዙሕ ቤት መንገዲ። ገዛ ኸይታይ ወደይ፣ ወይ፣ ወይ፣ ኣታ ኣማኒ ማስናት ኢና? ኣቲ ወለላይ በቃ እንድዒ ዝኾነ በቃ እናደፋእና ንወስዳ ኢና። ዋይ፣ ውይ፣ ውይ። እንካ፣ ሂልሜትካ። ላበይ እናደፋእና ንወስደልካ። ኣነ ኢነኻይ። ልምዲ እያ ብቻ ተኾይነ ባትሪ ኣብ ዝኾነ ወይ ገጠር ድዩ እዚ? ብፀሓይ ከይትመልኢ፣ ፀሓይ ብርሃን። ኣቲ ላይ ፀሓይ እዚኣ ሶላር ገይርኽያ ስታይ ፀሓይ ብርሃን ኧረ ኣማኒ ማሪ እሞ ግን እንታይ ኮይኖም እዮም ፀሓይና ቻርጀር ዘይምገርዋ? ኣቲ እሳ ኣነ የምረት ኮይታ ክትንኽላይ ይደዋ፣ እንታይ ኣፅርፅር ትለና። ከዛ ኣነ ለክ ልኹ ንገብር። በቃ እንድዒ ንኽሽዑ በቃ እናደፋእና ንወስዳ ዋይ። ዋላ ኣብቲ ዝኾነ ላደፋእኻ ውሰዳ። ኣነ እንደውም ኣብዚ ክድዩ እሞ ንዓ ውረድ ላደፋእኻ ውሰዳ። ንዓ። ውረድ፣ ውረድ፣ ፋሕ ትወስደና። ኣተይ ትቐልዲ ደላ ክደፍእ እኳ፣ ናብ መን ክደኽብለኒ? ብስር ባስ ኸደ ኸደ ፀሓይ እኮ እየ ነይሩ ደቂ ኧረ ልብላ። ዓውልና ገረን ልልንማ። ኣረጋግጽ ዶ ኢለካ፣ ኣረጋግጽ እየ ድልካኒ? እዋ፣ ኣረጋጊጻ ኣነ። ኣረጋጊጸ እየ ምጽእያ፣ ሕዚ ናይ እንታይ ችግር እኮ የለክ ኣለኹ ኣነ። ዋ፣ ችግር ካማ መረጋገጽካ ጥኢኻ ይብለካ ኣለኹ። ፉል ማለት። ካብዚኣ ወይለ ማርያም። ላው ዝኖርናዮ ቀን መለስ። እሞ ላው ዝኖርናዮ ንምለስ ትኾይና ከመይ ጌርና ዲ? ወይ። ወይ። እንታይ ወይ ወይ ትላ? እንታይ ወይ ወይ ትላ ከይድብልኒ? ዶ ማለት ንኽሉ ምሳይ? ኣነኻ? ዋ፣ እንድዒ። ዋላ ደፋ ክትወስዳ ተኣቲና ኣነ። ዋ፣ ደፋር። ኣረጋግጽለካ፣ ኣረጋግጽ ኢልካኒ፣ እንታይ ይምልከተኒ? ዋ፣ ደፋር። ኣታ ትኽሕደንላ ሰብ እዚኣ። ኡፍ፣ ወይ። ከዚ እንታይ ኢና ንገብር? ገጠር ዓድማትና ኢና እኒና። ኣይ፣ ኣይ፣ ኣድጊ በሎም፣ ኣድጊ ሃባና ንበሎም። ኣብቲያት ንለምን። እንታይ ኢሎም ኣድጊ ክውኺ? እንታይ ድዩ? ኣድጊ ክንደይ ድዩ? ታሞ ድዩ? ኣይ፣ ዘውዝኒ ሞተር ንሓድገሎም። ብኣድጊ በጺሕና ንመጽእ። ወይ፣ ለለ ቻርጀር ድዩ? እንድዒ በቃ ዝሮ ላይ ዋላ በጺሕካ ንትመጽእ። እንታይ ከብጽሐኪ እዚ ኸ ንብረት ሓዲግና ላ ክንኸድ? ታሞ ድዩ? ንብረት ድዩ ዓብካ ኸ? ኣይበጽሐኒ ላብ ገዛይ። ሕንግረኒ ወይ ኢለ። ተኣቲና ኣነ ምብጽሐ እየ ልደሊ። ካብ ገዛይ ደውጺኸኒ? ብሰላም ደውጺኸኒ? ብሰላም እትየኒ ገዛይ። ኣነ ኸ እንታይ ናይ ኢና ትሓስብ ራስ ወዳድ እዚኣ? ራስ ወዳድ እያ። እንታይ ራስ ወዳድ ልኾንከ? ከዚ እንታይ ሞት ኣለኹ ንዕና ደፋእና ቃ? ምድፋእ ከይትሓልሞ ከይትሓስቦ ብስሩ። ከይትሓስቦ ኢለካ እየ። ከዳፈት ከይትሓስቦ። ዋላ ከይትድፍስ ንዕናይ እንታይ ኮይንኪ? ከይዳ ኣልኸኒ ከዲ። ደፋር። ኮነ ኢልካ ኢኻ ንስኻ። ዋ። ወዲ ያለ ሃሊ ንዕና ኢልካኒ ምንታይ እዚኣ መዳብር ትኾነካ? ነይንኻ ድማ ክድካ ከም ማእዝ ክንዕና እንታይ ክገብር ክድብር ማለት እያ ነው ዝኒ በረኻ? ንስኻ ከም ማእዝ ወሲድካ ትፈልጥ ኢኻ ላኡ። ንዕና ኣኽሓኒ ኢና ገለገለ ኢለልካኒ። ብቶም ኮን ቤት ኣነስ ምሳይ ትኸደልኺ ኣይ ሓደ ለይኮነ ንግግር ኖ፣ ኖ፣ ኣይ፣ ብሱ፣ ዋ፣ ለይኮነ፣ ኣነ ግርም ለንኮስ ኣፍካ መሊኻ ትናገሮ ነገር እዩ። ኣሜን፣ ዋ፣ ሓቂ ትኽክል ኪ እኮ ይልበሃል። ንዓልካ ጥፋት እኮ እዩ፣ ዝተኣኸላ እንታይ ኣነ ጥፊእኪ የለክ ኣለኹ፣ ኣነ ድየ ሞተር ኮይና? ዋ፣ እሞ ፉል ምብልካ እየ ኢለካ ኣለኹ። ፉል እያ ኢላ ነይራ፣ ምስ ጸኒሓሲ ፉል እያ ሪኣትኒ፣ እዚኣስ ፉል ኢላ እያ ነይራ። እንታይ ግላስ ዲኻ ጌርካ ነይራ? ኣይ። ክላ ብስሩ ምህክ ኢኻ ቆልዓ ማርያምን። ኣይ ወደይ፣ ከጽለእካ ብስሩ ማይ ድዩ እዚ ነበር? እንታይ ትኾን ዲኺ? ማርያምን ከዛ ቆልዓኻ። ንዓንደ ምውረድ ፈንዳይ። ላ ክደፈክ ደፊና ብሓደ ንኸድ። እስኻ ኣነ ይምልከተኒ፣ እስኻስ ድፈኒ ላይ፣ ኣነ ክወርድ ክድይብ ላውፅያ፣ ጽሩይዋ። ብሰላም ገዛ ይእትየኒ። በልማ እስኺ ድፈኒ ላይ፣ ድፈኒ ይተሏ፣ እታ ኣሃም ንግስቲ ትዋራ ዘላ፣ እታ በረኻ እኮ ኢኽኒ። እታ ንግስቲ ትዋራ ዘላ። ካብ ገዛይ፣ ካብ ዝማሙቕ ገዛይ ይኹን ከድኻ ብፀሓይ ምድሪ ኣውፂኻኒ ኢኻ። ማርያም እንታይ ጸታ ኣለም። ከዚ ሓቂ ተናገር ከዚ። ሳራ ባርሃ መሲሉ ዝሙቐት። ኣቲ ርእሲ ከይትሓዝዋ እዩ፣ ድፍን ማበል። ብዓቕሊ ኢላ ትናገርካ ነይረ፣ ተረዲእካ ድዩ? ናይ ክትገር ዶ ካልእ ዓቕሊ እንተለይ ገይርኺ? ከስ ወይ ሓንግረኒ፣ ወይ እዚኣ ደይብካ ድፍአኒ። ኣይደፍእ ሲል ክትኸድ ትኾይንክ ንዕናይ፣ ተለይ ኮይና ሓዲገ ክኸድ እያ እዚኣ። ኪድ በይንኻ። መርሓ፣ እንታይ ጽንሒ ደሞ ክነግረካ እዩ። እንታይ ክትነግርኒ? ኣብዚ ኸ ክተጥፈኒ። ኣትህልም በል እምበያ። ንዕናይ። ኧረ ኣማነይ፣ ኧረ ኣማነይ ጽናሕ። ዋ፣ እታ ክጸንሕ ንዕናይ ትኸዲ ከይትኸዲ? ኣይ፣ ማርያምን ኣነ ደኽምኒ እዩ። ማርያም እንታይ ኢለ ኸረ ጸሓይ? ብእግርኺ ዶ ክመጽእ ኮይንኪ ደኺምኒ ትብሊ ክስኺ? እሞ ኸዚ ጸሓይ ድንያ ይርእየ ድየ ከመይ ኢልና ንኸድና? እንታይ ኢና ንኸድና፣ እንታይ ሰብ በቃ ይኾን እዩ ብእግሪ ንኸድና? ጸሩ በቃ ላይ ኢልካ እዛ ሞተር እዛ ሓዲግካ እስኪ ውሰደኒ እንዳ ኢላ ገዛ። ይመስሎ እዩ። ኣደዳ ዝብኢ ኸይንኾን። ኣይ፣ ኣቲ ዝተልዐኪ ዕዳ ቀለለ እምበያ፣ ሲልካ ዝትኸዳ ይትኸድማ። ብምንታይ ክኸድ ትሕንግረኒ? እታ ክሕንግረኳ ንዕናይ እንታይ ድኸ ብምንታይ ስፈታ ክኸድ እሺ? ይደስቀደስ ለብላላ። ብምንታይ ክኸድ? ብእግርኺ ቦቂሎም ድዮም እዚኦም? እግሪ ይኾነ ይድነኪ እንታይ እዩ? ብእግሪ ሃሚለ ክኸዶ? ሃሚል ልኸዶ ለሰ? ዋ፣ ኣነ እሞ ብሞተር እየ መፅአ፣ ብእግሪ ክኸድ ኢለ ተተሓስቦ ካብ ገዛይ። ሓይለ ይሳስዮ እየ ክመፅእ ነይረ፣ ተረዲእካ ድዩ? ብሞተር ለኮ እየ ከዝመፅእ ነይረ፣ እንታይ ይምልከተኒ? ኣታ ሓፍተይ፣ ሕዚ ትኸዲ ኸይትኸዲ እኮ የለክ ኣለኹ። ወይ፣ ኣታ ኣማኒ ሃሚለ ኢለ ከድኣኒ እሺ፣ ከዲ። እሞ ቃውስታ ንገብርማ። ደይ፣ ከምዚ ኢልና ትንሽ ኣደዳ ዝእንኹ ተኣሲም እንዲ። ታቲን ነው፣ ሞፅዮም ንብረትኩም ሞፅዮም እዚኣ ይወስድዋ፣ መን እዮም? ሃንጊ ይገብሩና። መን እዮም? ዓድማት ክታይ መን እዮም? ከመን ደማ ኒክዮ ዝረዳእ? ሃንጊ፣ ሃንጊ ነይድዮ እዚ። በረኻ እኮ እዩ። እሞ ሃንጊ ኣብዚ ይህሉ እዩ። ኣነስ የፈለጥኩ ኣይ ኣጋጣሚ የለክ። ትፈልጦ ነገር ወይ እኒኤካ ድማ ሃንጊ ኣብዚ ከም ዝገብሩ ትፈልጥ። ኣይ፣ ኣቲ ውይ፣ ባዕለ ሃንጊ ውይ፣ ክግበር ውይ፣ ውይ። ደላው ዝኽመጽእ እንታይ እኒኤኪ እስኻ ሃንጊ ልግበር? ኣታዮ፣ ኣታዮ ጉድ ጌርካኒ ሎማዓንቲ ካብ ገዛ ኣውፂኻ ጉድ ባስራሕኻኒ ማርያም ንውይ ክተፅልእ። ኣነ እኮ ኢልከ ድላኣኻ። ከዚ ትኸዲ ኸይትኸዲ? ምእማነይ። በቃ ኣነ ክኸድ እየ ክልም ቤታይ። ክኸድ እየ? ክኸድ እየ ወቂ ክሊ። ዋላ ክትከድ? ገዛይ ክኸድ እየ። ኣነ ኸ? ውረድ እባ ካብ ርእሰይ እምቢታይ። ኧረ ኣማነይ፣ ኧረ ኣማነይ፣ ልኾነ ግበር ቤዛኻ። እንታይ እዩ ልኾነ ክገብሮ? እንድይ፣ ወይ ካብ ገዛ ኺድ ሞተር ኣምፅእ። ኣየምፅእ እዩ። እንታይ ናብ ምንታይ ሞተር? ወይ ሳይክል፣ ማርያምን። ኣታ ሓፍቲ ጥዕና ይብልኺ ድዩ? ንዕናይ እንታይ ዝኹሉ ኸይደ ልመላለስ ኣለኹ፣ ዝልኸዶ ነበርኩ ምሳይ ደይ ትኸዲ? ምሳኸ ይከድ ኣነ? ስር ለበይነይ ዋላ ይጥፋእ በይነይ ኸዲ። ኸዲ በቃ በይንኺ። ድዩ ማርያም ንቀበል እዚኣ? እዚኣስ ብሽም ዓለማ ንወስዳ ኢና፣ እታ ሓፍተይ እንታይ ድና ክንገብራ? እንድዒ ወ ቀያር ባትሪ ደም ሓዝካ እንታይ ቀያር ባትሪ ዜና ይተሓዘኒ፣ እታ ሓፍተይ ሞባይል ጌርካያስ ኣይ ባትሪ፣ ባትሪ እሺ፣ ትብላ። እንታይ ተኣማሚንካ ማላ ጽቡቕ ነው ልገጥ በቃ መድሃኔ ዓለም እያ ኣሚና ኣነ መጽእ ላውዚ። ዋይ፣ ሓሊፍካ ምጽናዕ። ዋ። ኣተ ዋይ ኣይ ተላህዝ ትኸዲ ተኾይንክ ንዕለ። ዶክተር ኣንክር ኢሉ። ኣተ ድጎ ድጉ ኢለይ ተላ ኣድጊ ኮስ በዓል ክቡር ስራሕ እኮ እዩዋ። ኣድጊ ኣድጊ ኣመላ ተላ። ተሸኪሞም ኸዲ ሞሕማቅ ኮይና ኣድጊ። ትሓዝልዮ ዶ? ስላም ህኪ ኢኻ ግን ማርያምን። ትኸዲ ኽማ እዚ? ኣነ ኸዲ፣ ኪደ ከዲ። በይነ ኸርኪ ትስኸዲ። በቃ ችግር የብሉ፣ ዝኸፍነል ተኸየ ኖርማል እየ። ኮፍ በል ንስኻ። ማርያምን ኢለካ ኣለኹ። ብስሩ ድሕሪ ኸዚ ብሌን ኢልካ ከይትጽውዕ። እንታይ ወደይ እዚ? እዚኣ ሞተር ሒዝካስ ባትሪ ወደያ ግዛዕ ምትሕዘል ኢላ እየ። መምጽኢ። ትኸድላ ዶ? ትኸድላ ድዩ? እኒኣ ባትሪ። ኣማኒ። ስኸ ጥቕመኛ ኢኺ፣ ጥቕሚ ኺልኪ ክትቐርና እዩ። ኣይተድልይኒ። ኧረ ኣማኒ፣ ዋይ፣ እንድዒ ኢልካ እሞ ኣይተድልይኒ ኢለ ይለኣኽ ሞሉ፣ ዋይ፣ ኧረ ኣማን ማርያምን፣ ተስፋ ይቆርጽ ኢለ እኮ እየ፣ እንድሕር ለይብላ ክኸድ፣ ኣረጋግጽ። ድሕሪ ሃልይዋ ለ ንኸድ ብሞተር፣ ቤዛ ከኣልሽና ምንበርና ካብዚ ገዛና፣ ዋይ፣ ኧረ ፀሓይ ሞይተ፣ ዋይ። እንታይ ኮይኑ? ዋ፣ ፀሓይ፣ በቃ ፀሓይ ደስ በሃሊ ኮይኑ ኧረ ግን ማርያም፣ ንስጋ ኣማኒ ሕደግ ግን ማርያም እንትናስሒኻ። ወይ፣ ኧረ ስጋ ለምለመ እሞ። ወይ፣ ኣሞ ፀሓይ ሞይተ ነዲዱ፣ እሺ፣ ተቃጺለ፣ እሺ፣ ቃቅዕ ይብለኒ ኣሎ። ወይ፣ ኧረ ብሚካኤል ከይለካ፣ ወይ፣ ኧረ ተለምን፣ ወይ። እዚ ተገብሮ ሞይቱ እኮ። ነጭ ነጭ ይተለቐሰላ። እንታይ ይገብራሉ? ዝኻርብኻ። እሰይ፣ ውይ፣ ውይ። ኣሞ ማርያም ሕደግ ግን። ኣይ፣ ኧረ ንዓናይ ማርያም ንኣሞ። እስትሪ። ኣትላ ክትብሉ እያ ኣኽሊ ዶ? ዋይ። ኣማኒ እንታይ ዲኻ ጌርካ? ወላ ዝኾነ ጌርካ ትኾን ስኻ ተንኮለኛ ዶ? ኣቲ እንታይ ክገብር ኣነ ዋ? ዋይ። ናደፋእና ንዓናይ ተልኺ እሰየ፣ ተለይ ኮይነ እዚኣ ንሓግያ ኢና፣ ንሓድራ ኢና። ስምዐኒ ኣለካ ኣለኹ። ላደፋእና ኣነ ኣይኸዲ። ላእየ እዚኣ ደይብካ ትደፍኣ ኮንካ እሰየ ንኸድ ተስማዕምዐና። በቃ ወይ ኢለ። ላእየ ሓንጊርካ እንተኸድ ኮንካ ካልእ ተስማዕምዐና። ኣለ በለይ ዛገ። ሰብዝኒኣ ኣዳፍእኒ ከይትሓስቦ ጽርይዋ። በቃ ናይ ኣዳፍእኒ ይበልኪ እኮ ሞተረይ፣ በቃ ኣነ ምስ ሞተረይ ሰዚኣ ኮን እያ። እወ ዶ ሞተርካ ተዓበይካ ኸይ? ሕማ፣ እወ። ብሱር ለዚኣ ደይ ዓብያትካ ላእየ፣ ወይ ለኣምርጽ ወይ ላእየ። ወይ መሪጸ ልብለካ ለዚኣ። ኣለኹ፣ ወይ ምሳይ እዚኣ ንዓይ። መሪጸ፣ ለዚኣ መሪጸ። ማርያምን። ነገር? ቸርሞ ኸይደ እውን እየ ሞተርካ ትልምንኒ ኢኺ። በቃ እሞ ኣነ ኸይደ። እርግጠኛ ዲኺ? ኣይትኸዲ ምሳይ? ብሌነይ። በየት ዳዕጓጭ። ንዐ ፕራንክ እያ። ሰሪሐ ድዩ? ፕራንክ እየ ልገብረኪ ኣለኹ። ማርያምን። ነገር። ሰሪሐ ድዩ? ማርያምን። ፕራንክ እየ ልገብረኪ ኣለኹ ዓሻ። ካሜራ ግዛዕ ኣዘጋጀ። ሓሽኻስ። ማርያምን። ጸበል ገጠኻ መጌርካ ቢራ ብጥኻ ኢኻ መጌርካ ካሜራ ሃለውለው። ካሜራ ገይረ። ኣማኒ ብምንታይ መጺኻ? ኣቲ ለድፋኻ። ንዕዲ፣ እኒ ዋይ ባትራ ንዕዲ። ካሜራ ነፍቲ። ዋይ፣ በስመ ኣብ። ንዓይ። ንዓይ፣ ንዓይ። ዋ፣ እሞ ንዓይ እኮ ደይ ካሜራ ልሓገሰ። ንዓይ ደሞ ደይ። ወይለይ ማርያምን። ደይ፣ ደይ። ሓቅኻ ዲኻ ማርያምን እኒዋ? ኣቲ ደይ። ክማ ሞባይል ክሓዝለይ። ዋ፣ ፕራንክ ደይ ሓቅኻ ማርያምን? ኣይ፣ ፋራ ኢኻ ግን። ዋ፣ ኣቲ ጸውዶ ለገጠርስ ፕራንክ ግዛዕ እያ። እኔ ኻሳስ። ቤተሰብ ሰላም በሉ። ዋ፣ ጭራሽ ብውሽጢ። ሰላም፣ ሰላም ፋሚሊ፣ ሀመን ኢኹም ቤተሰብ? ሰላም፣ ሰላም ፋሚሊ፣ ሀመን ኢኹም? ዳሕና ድኹም? ኣዋ፣ ንሕና ዳሕና ኢና፣ እግዚኣብሔር ይመስገን። ኣታ ሕማቕ ኣድጊ፣ ከናደካ ማርያምን። ረእዩማ ፋሚሊ፣ ላ ጸውዶ ለገጠር እዩ ሒዝኒ መጺኡ። ሓኒ ልመጽ ገለገለ ኢልና። ፕራንክ ገብረኪ፣ እንዳውን ሃም ዝለሓሰብኮስ ከናደኪ ኻልኺ ጸሓይ ዶ ነይራ? ዋ፣ ማርያም ብጣዕሚ ይጽሕን እዩ። ብሌነይ ጸርጸር ኣቢልና ሎም ዓንቲ ትርእይዋ ኣለኹም። ሃለለ፣ ደቢርኪ? ኣይ፣ ብጣዕሚ፣ ብጣዕሚ ደቢርና፣ ግን ንፋሚሊ ደስ ልብሎም እንተኾይኑ ኣለዎም ችግር የብሉን። ረዲእካ ድዩ? ብቻ፣ ውይ፣ ማርያምን ኣይክላ ደባሪ ኢኻ ግን ዋ። ጸሓይ እኮ እያ ኮይና። ኣይ፣ ኣቲ ኖርማል ዲና ትማሊ ሕና ካትፈዲ ደሊኻ ኢኻ ብጸሓይ ስለ ዝወሰድኩኻ። ከላ ሃምዚ ይኾነ ሕነ ምፍዳይ። ፋሚሊ ያው ናሎማዓንቲ ቪድዮ እዚ ይመስል ረእይዎ። ያው ውፅእ ኢለ እየ ለይሓሰብኩሉ እዚኣ ፕራንክ ገብርዋ፣ ያው ከናዳ ካልኪ ብቻ ብኻሊእ መናደዲ ቪድዮ ፕራንክ ክገብራ እየ ቤተሰብ። ያው ቪድዮ ኣይርአለይ ፋሚሊ፣ ላይክ ኣይርአለይ፣ ታይ ላይክ ኣይግበርለይ ቪድዮ ብጣዕሚ ኢሉ ውሕድሎ። ብቻ ሰብስክራይብ ኣይውሓድ ፋሚሊ፣ ያው ምልእለ ኣብልዋ ሃያ ላይክ ላይ ይውሓድ ቤተሰብ። ያው ቪድዮ እስካ መጨረሻ ምሳና ስለ ዝጻሕኩም ቴንኪዩ ናልና ቤተሰብ። ያው ሰላምኩም ብዝሕ ዝሕ የልና፣ ብኻሊእ ቪድዮ እስካ ንመጸኩም። ቻው። ቻው ፋሚሊ።